ኣርእስተ ዜና። ኣብ ቀርኒ ኣፍሪቃ ኣብ ዞባዊ ህንጸት ሰላም፣ ዘላቒ ልምዓትን ከባቢያዊ ሓድነትን ዝጠመተ ጉባኤ ኣብ ከተማ ድሬዳዋ ተሳሊጡ። ሃፍቲ ማዕድን ሃገር ኣብ ረብሓ ንምውዓል ኣብ ዝተፈላለዩ ከባብታት ዝረኣዩ ጸገማት ብሓባር ምፍታሕ ከም ዘድሊ ሚኒስቴር ማዕድን ኣገንዚቡ። ካብ ወጻኢ፣ ኣሜሪካን እንግሊዝን ኣብ የመን ብኢራን ኣብ ልዕሊ ዝድገፉ ጉጅለ ዕጡቓት ሑቲ መጥቃዕቲ የካይዳ ኣለዋ። ዕዙዝ ሰላምታና ተቐበሉ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ፣ ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ነባር ተዋጋእቲ ናብ ስራሕ ንምእታው ግደ ማሕበረሰብ ንግዲ ወሳኒ ምዃኑ ተሓቢሩ ኣሎ። ነባር ተዋጋእቲ ናብ ስራሕ ንምእታው ሰላማዊ ምንቅስቓስ ኢኮኖሚ ንምዕባይ ግደ ማሕበረሰብ ንግዲ ወሳንነት ከም ዘለዎ ተገሊጹ። ቤት ምኽሪ ዘፈር ማሕበራት ንግዲ ኢትዮጵያ ምስ ኮሚሽን ሃገራዊ ተሃድሶ ብምትሕብባር ምስ ማሕበረሰብ ንግዲ ዘተ ኣካይዱ። ኣብቲ ዘተ ኮሚሽነር ኮሚሽን ተሃድሶ ኣምባሳደር ተሾመ ቶጋ ከም ዝበልዎ፣ ነበር ተዋጋእቲ ናብ ስራሕ ንምእታው ምስ ማሕበረሰብ ንግዲ ዝተበጽሐ ስምምዕነት ስራሕቲ ምድላው ብጽቡቕ ኩነታት እናተፈጸመ ምዃኑ ዝሓበሩ እንትኾኑ፣ እዚ ድማ ሰላማዊ ምንቅስቓስ ኢኮኖሚ ንኽፍጠር ዘኽእል እዩ ኢሎም። ስራሕቲ ልምዓት ንምስራሕ ሰላም ምዕሳል ከም ዝግባእ ዝገለጹ ኣምባሳደር ተሾመ ቶጋ፣ ብፍላይ ነበር ተዋጋእቲ ከም ማሕበረሰብ ናብ ስራሕቲ ልምዓት ንኽኣትዉ፣ ከምኡ እውን ሰላማውን ውፅኢታውን ህይወት ንክነብሩ ዘኽእል ስራሕ ንምስራሕ ስትራቴጂ ከም ዝተሓንፀፀ ኣመልኪቶም። ብፍላይ ብምኽንያት ኲናት ሃብቲ ሰብ፣ ፋብሪካ ከምኡ እውን ምንቅስቓስ ንግዲ ብምጉድኡ ናብ ዝነበሮ ንምምላስ ተሳትፎ ማሕበረሰብ ንግዲ ኣገዳሲ ምዃኑ ተገሊጹ። ዝተረጋግዐ ምንቅስቓስ ኢኮኖሚ ንምህናጽ ግደ ማሕበረሰብ ንግዲ ዕዙዝ ከም ዝኾነ ብምግላጽ፣ ሰላም ንምጽናዕ ኣብ ዝግበር ጻዕሪ ማሕበረሰብ ንግዲ ዓብዪ ግደ ክጻወት ከም ዝግባእ ድማ ኣመላኺቶም። ማሕበረሰብ ንግዲ ዝተወደበ ብምዃኑ ንሰላም ጠጠው ክብል ከም ዘለዎ፣ ብኢንተርፕራይዛትን ፋብሪካታትን ንነባር ተዋጋእቲ ኣድላይ ዕድል ስልጠና ብምሃብ ኣስተዋጽኦ ክገብር፣ ኣብ ዝፍጠር ዕድል ስራሕ ንክጥቀሙ ምምችቻው ከም ዝግባእ ኣፍሊጦም። ፕሬዚደንት ቤት ምኽሪ ዘፈር ማሕበራት ንግዲ ኢትዮጵያ ወይዘሮ መሰንበት ሽንቁጤ ብወገነን፣ ማሕበረሰብ ንግዲ ምስ ኮሚሽን ተሃድሶ ዝገብሮ ዘተ ምስ ካልኦት ትካላት እውን ከም ዝቕጽል ተዛሪበን። እቲ ቤት ምኽሪ ምስ ኮሚሽን ሃገራዊ ተሃድሶ ሰነድ ስራሕ ከም ዝተፈራረመ ገሊጸን። ኣብቲ ቤት ምኽሪ ኣብቲ መድረኽ እቲ ስምምዕነት ኣብ መሬት ወሪዱ ተግባራዊ ንክኾን ካብ በጀትን ተሳትፎን ኣንጻር ሕድሕድ ናይ ባዕሉ ተሳትፎ እንድሕር ዘይገይሩ መንግስቲ ጥራሕ ክሰርሕ ከም ዘይኽእል፣ ነዚ ድማ ማሕበረሰብ ንግዲ ወሳኒ ከም ዝኾነ ምግላጸን ትካል ፕረስ ኢትዮጵያ ጸብጺቡ ኣሎ። ፖሊስ ፌደራል ኢትዮጵያ ኣብ ከተማ ሰመራ ንዘህንጾ ቢሮ ምርመራ ገበን ሰረት እምነ ኩርናዕ ኣንቢሩ። ፖሊስ ፌደራል ኢትዮጵያ ኣብ ክልል ዓፋር ከተማ ሰመራ ንዘህንጾ ቢሮ ምርመራ ገበንን ፕሮጀክት መንበሪ ኣባይትን ሰረት እምነ ኩርናዕ ኣንቢሩ ኣሎ። ነቲ እምነ ኩርናዕ ዘቐመጡ ኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤልን ከንቲባ ከተማ ሰመራ ኣይተ ዓብዱ ሙሳን እዮም። ኮሚሽነር ጀነራል ደመላሽ ገብረ ሚካኤል ኣብቲ መርሃ ግብሪ ከም ዝገለጽዎ፣ ፖሊስ ፌደራል የካይዶ ብዘሎ ስራሕቲ ሪፎርም ኣብ ዝተፈላለዩ ከባብታት ሃገርና ትካላት ይህነጹ ኣለዉ ኢሎም። ሎሚ እውን ማእኸል ምርመራ ገበን ኣብ ክልል ዓፋር ከተማ ሰመራ ንምህናጽ 10,000 ካሬ ሜትር መሬት ብምርካብ ሰረት እምነ ኩርናዕ ከም ዝተነበረ ተዛሪቦም። ካብቲ ማእኸል ብተወሳኺ ኣብታ ክልል ንዝስርሑ ኣባላትን ኣመራርሓን ፖሊስ መንበሪ ኣባይቲ ንክስራሕን ንገበን ምርመራን ምክልኻልን ዝሕግዙ ዘበናዊ ማእኸላት ስልጠና ዘካተተ ህንፀት ከም ዝውገን እውን ገሊፆም። ኣዛዚ ሓፈሻዊ መምርሒ ምርመራ ገበን ፖሊስ ፌደራል ኢትዮጵያ ኮሚሽነር ጀነራል ዘላለም መንግስቴ እቲ ትካል ብዝተዋሃቦ ስልጣንን ሓላፍነትን ኣብ ልዕሊ ህዝብን ሃገርን ዝትንኮዩ ገበናት ይከላኸል ምህላው ኣፍሊጦም። ብተወሳኺ እውን መርሚሩ ናብ ሕጊ ምቕራብ ምስ ዝተፈላለዩ ኣካላት ጸጥታ ብምዃን ዝተሃቀኑ ዓበይቲ ገበናት መጉዳእቲ ቅድሚ ምብጽሖም ስራሕቲ ምቁጽጻር ዕዉት ብዝኾነ መልክዑ ይፍጽም ከም ዘሎ ገሊጾም። ኣብ ምክልኻል ገበን እውን ምስ ክልላት ብምውሃድ ዝተፈላለዩ ቴክኖሎጂታት ተግባራዊ ብምግባር ብርክት ዝበሉ ዘተባብዑ ተግባራት ይፍጸሙ ምህላዎም እቶም ምክትል ኮሚሽነር ጀነራል ኣፍሊጦም። ከንቲባ ከተማ ሰመራ ኣይተ ዓብዱ ሙሳ ብወገኖም እቲ ፕሮጀክት ምዕባለ እቲ ክልል ይኹን እቲ ከተማ ብልዑል ብርኪ ዘቀላጥፍ ካብ ምዃኑ ብተወሳኺ ንማሕበረሰብ እቲ ከባቢ ዕድል ስራሕ ዝፈጥር ምዃኑ ጠቒሶም ክብል ግልጋሎት ዜና ኢትዮጵያ ጸብጺቡ። እቲ ፕሮጀክት ተሃኒጹ ክሳብ ዝዛዘም ድጋፍና ኣጠናኺርና ክንቕጽል ኢና እውን ኢሎም። ኣብ ከተማ ሰመራ ዝግበር ህንጸት እቲ ቢሮ ኣብ ትሕቲ ሓላፍነት ፖሊስ ፌደራል ኢትዮጵያ ዝወድቁ ጉዳያት ገበን ብቕልጡፍ መርሚሩ ክሲ ንምምስራት ልዑል ሓገዝ ከም ዘለዎ እውን ተገሊጹ ኣሎ። ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ ኣብ ከተማ ቢሾፍቱ ዝተሃንጸ ኖራ ሪዞርት መሪቖም ከፊቶም። እቶም ርእሰ ምምሕዳር ናይ ቱሪዝም ከተማ እቲ ክልል ኣብ ዝኾነት ቢሾፍቱ ዝተሃንጸ በዓል ሓሙሽተ ኮኾብ ኖራ ሪዞርት መሪቖም ስራሕ ጀሚሮም። ብብርኪ ሃገር ዓውዲ ቱሪዝም ብምንቕቓሕ ካብቲ ዘፈር ተረባሓይ ንምዃን ብቀዳማይ ሚኒስትር ኣብይ ኣሕመድ ዝተጀመሩ ስራሕትታት ተጠናኺሮም ከም ዝቕጽሉ ኣይተ ሽመልስ ኣብዲሳ ገሊጾም። ኣብቲ ሪዞርት ኣብ 5,000 ካሬ ሜትር ዝዓረፈን ብብር 750 ሚልዮን ወጻኢ ዝተሃንጸ እንትኸውን ን250 ዜጋታት ዕድል ስራሕ ምፍጣሩ ተሓቢሩ ኣሎ። ዋንነቱ ናይ ኣይተ ሸዋ ክንፈ ዝኾነ ኖራ ሪዞርት ህንጸቱ ብናይ ውሽጢ ዓዲ ፍርያታት ብኢትዮጵያውያን ጥራሕ ዝተሃንጸ ብምዃኑ ፍሉይ ከም ዝገብሮ ተሓቢሩ። ኣብቲ ስነ ስርዓት ሓለፍቲ ስራሕ መንግስቲ ፌደራልን ክልላትን ሓዊሱ ካልኦት ዕዱማት ኣጋይሽ ተረኺቦም። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ ድማ ብዝርዝር ናብ ዝሓረናዮ ዜና እንትንሰግር፣ ኣብ መንጎ ኢትዮጵያ፣ ሶማሊላንድን ጅቡቲን ዞባዊ ምትእስሳር ብምጥንኻር ሰላም ንምህናጽን ኩለመዳያዊ ልምዓት ንምርግጋጽን ላዕለዎት ትካላት ትምህርቲ ዘለወን እጃም ዝለዓለ ምዃኑ ተገሊጹ ኣሎ። ኣብ ቀርኒ ኣፍሪቃ ኣብ ዞባዊ ህንጸት ሰላም፣ ዘላቒ ልምዓትን ከባቢያዊ ሓድነትን ዝጠመተ ጉባኤ ኣብ ከተማ ድሬዳዋ ተሳሊጡ። ንጸብጻብ ዮሃንስ ፍስሃ፣ ዳሃብ ያሲን። ህዝብታት ቀርኒ ኣፍሪካ ብዙሓት ሓደ ዝገብርዎም ዘተኣሳስርዎም ባህልን ኣተሓሳስባታትን ኣለውዎም። ይኹን እምበር ኢትዮጵያ ሓዊሱ ኣብቲ ዞባ ዘለዋ ሃገራት ሓቢረን ብምስራሕ ዘጋጥምወን ዘለዉ ጸገም ጸጥታን ሰላምን ብሓባር ምፍታሕ ውስንነት ይረኣየለን። ኣብቲ ዞባ ዘጋጥሙ ጸገማት ንምፍታሕ ድማ ናይ ሓባር እሴት ሰላም ምምዕባል ኣድላይ ምዃኑ ይግለጽ። የሚያሳፍር ነው። በዚህ አካባቢ ይሄን ያህል ፖቴንሻል ያለው አካባቢ ኣብዚ ከባቢ ክንድዚ ዝኣክል ዓቕሚ እንዳሃለወ ብጥሜት ሰብ እንዳተሳቐየ ድርቂ እንዳተስፋሕፈሐ ብጣዕሚ እዩ ዘሕፍር። እዚ ንምስራሕ ጎንፂ እዩ ዝኽልክል። ነታ ዘላ ንእሽተይ ሪሶርስ ንምጭራት እዮም ዝጓዩ። ግና ሪሶርስ ንምብዛሕ ብሓባር ምስራሕ እዩ ዘድሊ። ዝተተለመ ሽቶ ዕላምኡ ንክወቅዕ ኢትዮጵያ ቀዳምነት ብፅሒት ትሕዝ። 38ቱም የሶማሌ 38 ጎሳ ነው ሶማሌ። 38 ዓሌታት ሶማሌ ኣብ ኢትዮጵያ እዮም ዘለዉ። መራሕቲ እዞም 38 ዓሌታት እውን ኢትዮጵያውያን እዮም። ኣብዚ ኮይኖም ኣብ ሶማልያ ዘሎ ዓሌት የመሓድሩ፣ ይመርሑ። እዚ ጥራሕ ኣይኮነን፣ መብዛሕትኦም ኣብ ሶማልያ፣ ጅቡቲ፣ ሶማሌላንድን ውሽጢ እዮም ዘለዉ። ሶማሌታት ኣብ ኢትዮጵያ ዝነብሩ እዮም። እዚ ምትእስሳር ተሃልዩ ናይ ባህሊ ኣካዳሚ ምትእስሳርን ብሓባር ምዕባይ መንፈስ የምጽእ እዩ። ንኸይዲ ህንፀት ሰላም ሃገርን ንምምዕባል ዞባዊ ምትእስሳር ኣብ ምብራቕ ክፍለ ሃገር ዘለዉ ላዕለዎት ትካላት ትምህርቲ ዝለዓለ እጃም ኣለዎም። የባህላዊ ስርዓቱ ጠንካራ ከሆነ፣ ባህላዊ ስርዓት ጥንኩር ተኾይኑ፣ እዚ ስርዓት ምስ ትካላት መንግስቲ ብሓባር ተዋዲዱ ዝሰርሕ ተኾይኑ፣ ጎንፂ ይንኪ እዩ። ብምዃኑ ኣፈታትሓ ጎንፂ ምፍላጥን ጎንፂ ምእላይን ንሰላም ዘለዎ እጃም ልዑል እዩ። ሰላም ድማ ንልምዓት ኣካዳምን ባህልን ልዑል እጃም ዘበርክት እዩ። ዩኒቨርሲቲ ድሬዳዋ እውን ባህጊ ዝግበረሉ ህንፀት ሰላም ጋህዲ ንክኸውን እጃሙ እንዳበርከተ ይርከብ። የጀመርናቸው የቀጠናዊ ትስስር ስራዎች ዝጀመርናዮም ስራሕቲ ዞባዊ ምትእስሳር ስፍሕ ኢሎም ንሃገርና ቁጠባዊ፣ ማሕበራውን ፖለቲካውን ዕቤት እጃም ንኸበርክቱ ብምዃኑ ዝሓሸ ግንዛበ ክፈጥር እዩ ዝብል እምነት ኣለኒ። ጥሩ ግንዛቤ ይፈጥራል የሚል እምነት አለኝ። ሚኒስተር ሰላም ዩኒቨርሲቲ ድሬዳዋ ሓዊሱ ኣብ ምብራቕ ክፍለ ሃገር ምስ ዘለዋ ዩኒቨርሲቲታትን ዩኒቨርሲቲ ሃርጌሳን ብምትሕብባር ዞባዊ ህንፀት ሰላም ኣብ ከባቢያዊ ሓበራውነት ዝጠመተ ኮንፈረንስ ኣብ ከተማ ድሬዳዋ ተሳሊጡ እዩ። እንደሚታወቀው የኢትዮጵያ የውጭ ጉዳይ ፖሊሲ ለጎረቤት ቅድሚያ የሚሰጥ ፖሊሲ ነው ያለን። ከም ዝፍለጥ ፖሊሲ ጉዳያት ወፃኢ ኢትዮጵያ ንጎረባብቲ ቀዳምነት ዝህብ እዩ። ኣቐዲምና ቀዳምነት ካብ ንህበን ሃገራት ውሽጢ ድማ ኣብ ከባቢና ዝርከባ ጎረባብቲ ሃገራት ግንባር ቀደም እየን። ብምዃኑ ናሃቶም ዩኒቨርሲቲታት ምስ ናትና ምብራቕ ዞባ ዩኒቨርሲቲታት ተተኣሳሲረን ርክብ ህዝብታት ንምጥንኻርን ምሁራት እውን ብሓባር መጽናዕትን ምርምርን ዘካይድሉ፣ ጸገም እቲ ከባቢ ዝፈልዩሉ ዓቕምታት ብምፍላይ ብሓባር ንምስራሕ ጠቓሚ እዩ ኢልና ብምሕሳብ ነዘን ዩኒቨርሲቲታት ብሓባር ንምውዳድ እዩ ዝስራሕ ዘሎ። ሃፍቲ ማዕድን ሃገር ኣብ ረብሓ ንምውዓል ኣብ ዝተፈላለዩ ከባብታት ዝረኣዩ ጸገማት ብሓባር ምፍታሕ ከም ዘድሊ ሚኒስቴር ማዕድን ኣፍሊጡ። ኣብ ቀረብ ምህርቲ ሲሚንቶ ዝረኣዩ ጸገማት ንምፍታሕ ዝተወሰዱ መፍትሕታት ውፅኢት ይርከቦ ምህላው እውን ተላዒሉ ኣሎ። ንጸብጻብ መለስ ኣምዴ በሪሁ ብርሃነ። ሃፍቲ ማዕድን ሃገር ኣብ ረብሓ ንምውዓል ኮነ ካብ ደገ ዝኣትዉ እታወታት ማዕድን ብፍርያት ውሽጢ ዓዲ ንምትካእ፣ ብፍላይ ድማ እታወታት ፋብሪካታት ሲሚንቶን ካልኦትን ዝኾነ ፍርያት ፈሓም ከርሰ ምድሪ ንምዕባይ ዝተጀመሩ ስራሕቲ ምህላዎም ሚኒስትር ማዕድን ኢንጂነር ሃብታሙ ተገኝ የረድኡ። ከሰል በጣም ብዙ ሀብት አለን። ኤክስፖርትም ማድረግ የምንችለው ሀብት ነው ያለን። ብዙሕ ሃፍቲ ማዕድን እዩ ዘሎ። ሰደድ ክግበር ዝኽእል ሃፍቲ ኣሎ። ጽፈቱ ግን ብዙሕ ይተርፎ እዩ። ፕሮሰስ ገይሮም ከቕርቡ ዝኽእሉ ኢንቨስተራት ምትብባዕ የድሊ እዩ። ነዚ እናተመያየጥና ንምስትኽኻል እናፈተና ኢና። ኣብ ቀረብ ሲሚንቶ ዝረአ ዝነበረ ሕጽረት ንምፍዃስ መፍትሒ እናተወሰዱ ምምሕያሽ እውን እናተረኸበ ምህላው ዝተዛረቡ ኢንጂነር ሃብታሙ፣ ከም ሓጺን ዝበሉ ኣገደስቲ እታወታት ዓውደ ኮንስትራክሽን ኣብ ውሽጢ ዓዲ ምፍራይ ከም ዘድሊ እውን ኣገንዚቦም እዮም። ያቆሙ ኩባንያዎች ወደ ምርት በተለይ በሰሜኑ አካባቢ ላይ የነበረውን ፍጆታ የተወሰነ እንትን ለማድረግ ተሞክሯል። ጠጠው ኣቢለን ዝነበራ ፋብሪካታት ናብ ምህርቲ ንኽምለሳ ተፈቲኑ እዩ። ናብ ምፍራይ እውን ኣትየን እየን። ሓደሽቲ ፋብሪካታት እውን እናመጻ እየን። ደርባ ፈቓድ መዕበዪ ዓቕሚ ፋብሪካ ወሲዱ ኣሎ። ናሽናል ማይኒንግ እውን ወሲዱ እዩ። ኣብ ሲሚንቶ ዘለና ተስፋ ጽቡቕ እዩ። ካብዚ ሓሊፉ ንዘተኣማምን ኢንዳስትሪ ኮንስትራክሽን ዘድሊ ሓጺን እዩ። ቀረብ ሓጺን ንዝተወሰነ ግዘ ፈተና ኮይኑ ምጽንሑ ኣይተርፎን። ዘለና ሃፍቲ ናብ መዓላ ንምልዋጥ ዝተርፍ ስራሕ ኣሎ። ኣብ ዝተፈላለዩ ከባብታት ሃገር ዝረኣዩ ዘለዉ ጸገማት ጸጥታ፣ ሃፍቲ ማዕድን ሃገር መዝሚዝካ ናብ መዓላ ንምልዋጥ ማሕለኻ ምዃኖም ዝጠቐሱ እቶም ሚኒስትር፣ ነዙይ ንምልዋጥ ድማ ሓበራዊ ጻዕሪ ከም ዝሓትት እውን ተዛሪቦም እዮም። በራሱ ሪሶርሱ የሚስባቸው ነገሮች አሉ። ሃፍቲ ማዕድን ኣብ ዘለዎ ከባቢ እዩ ጸገም ጸጥታ ፈተና ዝፍጠር ዘሎ። ኣብ ሓደ ከባቢ ዘሎ ሃፍቲ ማዕድን ሃፍቲ ሃገር ስለ ዝኾነ ብሓባር ብምዃን ማሕበረሰብ እቲ ከባቢ ተረባሒ ጌርና ንሃገር ክውዕል ምጽዓር የድሊ። ምኽንያቱ ሰላም እንትህሉ እዩ ኢንቨስተራት ክመጹ ዝኽእሉ። ሰላምና ኣረጋጊጽና ሃዲእና ሃፍትና ክንጥቀመሉ ይግባእ። ካብ ዜና ዕዳጋ ናብ ዝሓረናዮ ዜና እንትንሰግር፣ ኣብ ትግራይ ዝተኸፈተ ባንኪ ገዳ ኣብ መንጎ ህዝብታት ዝነበረ ርክብ ኣብ ምጥንኻር ዝሕግዝ ምዃኑ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ገሊጾም። ብ1.1 ቢልዮን ብር ካፒታል ቅድሚ ሓደ ዓመት ዝተመስረተ ባንኪ ገዳ ኣብ መቐለ ሓዱሽ ጨንፈር ኣመሪቑ። ኣብቲ ስነ ስርዓት ምረቓ ዝተረኸቡ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ፣ ብሰንኪ እቲ ዝነበረ ኲናት ኣብ ልዕሊ ትግራይ ዝበፅሐ ዕንወት ኣዝዩ ሰፊሕ እዩ ዝበሉ እንትኾኑ፣ ህዝቢ ትግራይ ኣብዚ ሕዚ እዋን ኩሉ ዓይነት ሓገዝ ዘድልዮ ህዝቢ እዩ ክብሉ ገሊፆም። ከምዚ ዓይነት ኣገልግሎት ባንኪ ንህዝቢ ትግራይ ኣድላይ ከም ዝኾነ ብምግላፅ፣ ምኽፋት እቲ ባንኪ ኣብ መንጎ ህዝብታት ዘሎ ርክብ ንምጥንኻር እውን ዝሕግዝ ከም ዝኾነ ገሊፆም። ጨንፈር ባንኪ ገዳ ምኽፋት ጥራይ እንተይኮነስ፣ ናይ ክልቲኦም ህዝብታት ርክብ ንምጥንኻር እውን ዝዓለመ እዩ ዝበሉ ቦርድ ዳይሬክተር ባንኪ ገዳ ዶክተር ሓሰን ሑሴን፣ ምስ ህዝቢ ትግራይ ንምስራሕ ድልዋት ኢና ክብሉ ተዛሪቦም። እቲ ኣብ መቐለ ተኸፊቱ ዘሎ ጨንፈር ካብ ኣዲስ ኣበባ ወፃኢ ፈላማይ ምዃኑ እውን ገሊፆም። ክቡራት ተኸታተልቲ ዜናታት፣ እዚ ሰዓት እዞም ክትከታተልዎም ዝጸናሕኩም ይመስሉ ነይሮም። ጌታቸው ኣለሙ፣ ሰሙያ ቀጥታ ፈኖ ስቱድዮ ሓቢረኩም ነይረ። ኣብ ዘለኹምዎ ሰላም ክትኮኑ ድማ ትምኒተይ።